ናይ ብዙሕ ዓመታት ንስኻ ትጥቀመሎም ዝነበርካ ፓስወርድ ረሲዕካዮም ተነርካ ሓንቲ ቃል ተጠቂምካ ክትረኽቦም ትኽእለሉ መንገዲ ኣብዚኣ ክንርኢ ኢና። ኣብዚ ግዜ እዚ መብዛሕትኡ ግዜ ኩሉ ዲጂታል ብምዃኑ ንስኻ ግዴታ ኢኻ ላፕቶፕ፣ ኮምፒተር፣ ሞባይል ክትጥቀም ብስራሕካ መንገድኻ ንስኻ ብዙሕ ኣካውንታት ኣለካ ናይ ባንክኻ ኤፖስትኻ ፌስቡክ ቲክቶክ ዋትኤቨር ናይ ዝኾነ ነገር ነዚኦም ከዓ ግዴታ ንስኻ ፓስወርድ ክህልወካ እዩ። መብዛሕትኡ ግዜ ንሕና ከዓ ምስ ብምሉኡ ምብዝሑ ረሲዕናዮ እንዳበልና ብዙሓት ሰባት ንሽገር ሰባት ኣለና ኢና። ከም ዝበልክዎ ኣብዛ ቪድዮ እዚኣ ሓንቲ ቃል ተጠቂምና ክንረኽቦ ክንፍትን ስለ ዝኾና ብሓንሳብ ንርአያ። ወላ እውን ከም ተወሳኺ መብዛሕትና ሳብስክራይብ ከይንገብርሲ እቲ ናትና ፓስወርድ ስለ ዝረሳዕናዮ ክሕልፈና ኣይከኣለን። ላይክ ከይንገብር ኣብዚ ዩቲዩብ ክሕልፈና ኣይከኣለን። ምክንያቱ ፓስወርድ ስለ ዝተረስዐ ንስኻትኩምን እዛ ቪድዮ እዚኣ ንዓኹም ትምልከት እያ። ኣስዕብ ኣቢለ ክሕልፋ ዝደሊ ነገር ከዓ ኣንስትና ከዓ ፓስወርድ ከይገብራ እሞ ከይንርስዖ እሞ ንሕና ከዓ ከይንርሳዕ ስለዚ ሓደራ ነገራትና ኣይንርስዓዮ። ነቶም ዝረሳዕናዮም ኣካውንታት ፓስወርዶም ምስ እንደሊ ኣብዚ ጎጉል ፓስወርድ ማናጀር ኢልና ምፅሓፍና ኣብ ታሕቲ ዘሎ ፓስወርድ ማናጀር ዝብል ሊንክ ምስኣተና ኣብዛ ሞባይል እዚኣ ዝተጠቀምካሎም ብምልኦም ኣካውንት ኣብዚ ንህለው እዚኦም ናተዮም ናታትኩም ከዓ ከምዚ ኢሎም ክፀንሑኩም ስለ ዝኾነ እቲ ዘድልየኩም ዌብሳይት ኣቲኹም ፓስወርዱ እንታይ ኢልኩምኹም ፅሒፍኩምሉ ነርኩም ኣብዚ ሴቭ ኮይኑ ክፀንሓኩም ስለ ዝኽእል በዚ ጌርኩም ሽግርኩም ክትፈትሑ ትኽእሉ። ሓንቲ ተወሳኺት ተራር ሓበሬታ ክሕልፋ ዝደልያ ነገር ግን ናይ ባንክና ናይ ተተንከፍቲ ኤፖስት እንድሕር ሃልየሙና ንሕና ኣብዚ ሞባይልና ሴቭ ኣይንበሎ። ምክንያቱ ንስኻ ሞባይልካ ትጠፍዓካ ሞ ሞባይልካ ሃከ ትግበር ሞ ብምልኡ ናትካ ፓስወርድ ሴቭ ጌርካ ተፀኒሕካ ንስኻ ፅባሕ ንግሆ ኣብ ሓደጋ ከይተኣቱመታን ብምልኦም ተተንከፍቲ ፓስወርድ ዘለውካ ሴቭ ኣይትበሎም። ተተኻኢሉ ካልእ ዓይነት መዘከር ጌርካ ንስኻ ክትምዝግቦም ኣለካ ዳ እምበር ኣብዛ ሞባይልካ እዚኣ ሴቭ ኣይትበሎ። እቶም ክኢላታት ከዓ ድሓር ነቲ ሴቭ ዝበልካ ያውፅዮም ንዓኻ ክጉሕጉሕኻ ስለ ዝኽእሉ እዛ ቪድዮ እዚኣ መሃሪት ኮይና ተረኺብኩማ ናብ ብዙሓት ክትበፅሕ ሼር ላይ ኮሜንት ቴንክ ዩ